بسم الله والصلاة والسلام على رسول الله صلى الله عليه وسلم وبعد. كبرات أحوات حاتن إن شاء الله زقصل حتو بقاطع مخينو زتمساسلة حتو أبسومن زي زمصعنا إن شاء الله أبتي نايدك انستيو أب حدار زقاطم مس دك تبعتيو زملكتي إن شاء الله حياة الزوجية تحتو خمزي السعبي يبل حونا أب جزاخا نعم እንታይ ሰሚዐ ወይ ከዓ አንቢበ ኢሉሲ ኣብ ገዛኻ ሰበይትኻ ማለት እዩ ኣብ ገዛኻ ሰራሕተኛ ክትኸውን የብላን እንታይ ዝብል ሰሚዑ ሰበይትኻ ሲ ኣብ ገዛኻ ሰራሕተኛ ክትኸውን የብላን ዝብል አንቢበ እንተ ሙሉ ብሙሉ ፉል ታይም ማለት እዩ እንተ ደኣ ንሰብኣያን ደቃን ኣብ ገዛ እንዳዳ ኮፊላሲ ካብቲ ንብረቱ ፍርቂ ክትወስድ ይፍቀዳ እዩ ይብል ወይ ከዓኒ እንተ ደኣ ደሊኻ ሰራሕተኛ ግበረላ እምበር ንክትሰርሕ ወይ ከዓ ሰራሕተኛ ኣይኮነትን ክትምርዓዋ ከለኻ ንሰበይትኻ አይ ቲንክ ኢንሻአላህ ብሕፅር ዝበለሲ ሰበይቲ ሲ ንሰራሕተኛ ኢልካ ይኮንካ እንትምርዓዋ ኣነ ሰራሕተኛ ይኮንኩን ወይ ከዓ ናይ ገዛ ስራሕ ሲ ኣይምልከተንን እዩ ዝብል ዓይነት ሕቶ እዩ ዚ ወይ ከዓ እንተ ደኣ ክሰርሓልካ ኮይነ ወይ ከዓ ክዳንካ ሓፅብቲ ኮይነ ፀብሒ ክሰርሓልካ እንተ ደኣ ኮይነ ሲ ካብቲ ንብረት ፍርቂ ወይ ከዓ ክወሃበኒ ኣለዎ ወይ ደመወዝ ክግበር ኣለዎ ማለት እዩ وبالله التوفيق مجمريا كنفلت يقبأنا كل جزي نحنا كمسلم متن زي دين زي منهج الحياة كم يجرنا خم نخيد كم يجرنا خم نبلع كم يجرنا خم نستي كم يجرنا خم ندقس كم يجرنا عبادة خم نقبر كم يجرنا 70 سبيتين أبزي الدنيا زي خم يجرنا نحلفو نخدو الله سبحانه وتعالى بالقرآن النبي عليه الصلاة والسلام أب حديث الصحيح قال يصوم لنا يوم سلازي انتاي ناتين ناتكن سرح اتدينا زبلو مفلاتي تدعى فريتنا اتي كل جيزي رب سبحانه وتعالى نعانا زحيشن يوز مرسالنا نمنتين نسوفة أرينا سلازوخاني النبي عليه الصلاة والسلام كأن نسوم ناتنا تمثالي ويكا رو موديل سلازخونو ناتهم هيوت كأن عنا أبي هيوتنا عبي مثالي ويكا تمرحنا خنكيد تكبأنا سلازي نرأيسكي مجمري الله سبحانه وتعالى الرجال قوامون على النساء بلا الله سبحانه وتعالى تيوم دك تبعت يوسي قبل علي دك النسيو تنبللنا تالوم بمنتاي بمسرح سريحو كأتو زقبقو صعيرو كأتو زقبقو منيو ود تبعتاي حلافنتنا يدق زلو كسرح زلو تطياقي كما النبي عليه الصلاة والسلام الرجل مسؤول عن رعيتي في أهل بيتي ومسؤول عن رعيتي اتي ود تبعتيو ويكاسب أي حلافنتنا يجزر لو بقوم كأي حتت كمتي نمجبي كمتي نخدان كمتي نبيت مرتي كمتي نبيرو نجنقو نتيوم دكنا وكذلك الله سبحانه وتعالى ناي صلاة مهيركم ممدو عقيدة ناتوم مهيركم ممدو كمي عابيوم أكدادنا نايتن دك مستيخم من غيركم إلكا خد حتتيخا قدمكم مسؤولة نايتيوم دكان ناي بعال بيتان وكذلك بقوم خد حتتيها سلازي تسابعي እሱ ሓላፍነት ኣለዎ ነቲ ፋሚሊ ራን ክገብሮ ከብልዖም ከስትዮም ከኽድኖም ገዛ ፕሮቫይድ ክገብረሎም ሓራይ ጓል ኣንስተይቲ ሲ ምስ ተመርዓወት ንሰብኣ ክትኸድሞ ኣለዋ ድዩ የብላን ዑለማ ብዙሕ ራእይ ኣለዎም ግን ብሕፅር ዝበለ እቲ ኣነ ዝኣምኖን ካብቲኦም መሻይኽ ዓበይቲ ዝንወስዶን ጓል ኣንስተይቲ ንሰብኣያ እንታይ ክትገብሮ ኣለዋ وللرجال عليهن درجة أفتي فاميلي انتاي كهللو كتخدمو اللوا يعني تصبح تصرح اللوا كمتي
ቦታናን ከባቢናን ዘሎ ማለት እዩ ካልኣያ الله سبحانه وتعالى وعاشرهن بالمعروف العرف እቲ ኣባህሊ ይመጽእ ኣባህልና እንተዳርኢና ኣነ ድዛረብ ዘለኹ ሕጂ ነቲ ሕብረተሰብና እንተዳርኢና ሲ ኣቦታትና ኣዴታትና ጎረባብትና ሲ ማሻ አላህ እቴን ኣዴታት እቴን ኣንስትና ማዛላ መብዛሕትአን ረቢ ዝሃበን ያዕኒ ነቲ ሰብኣይ ኣብቲ ሕብረተሰብ ከምኡ እዩ ሰሪሓ ሓፂባ ገዛ ፅርያ እያ ትፀንሑ ነቲ ሰብኣያ ስለዚ እዚ ዑርፍ እዚ ወይ ከዓ እዚ ባህሊ እዚ ካብቲ ሓደ ዝበለፀ ከምኡ ኢሉ ክውሰድ ዘለዎ እዩ ማለት እዩ ከምኡ ኢሉ ክውሰድ ዘለዎ እዩ ኣማ እንተ ደኣ ሰብኣይ ሰበይቲ ኣይትኸድሞን እያ ወይ ከዓኒ ሓቂ የብላን ወይ ከዓ ንዓኣስ መንዱቢ ወይ ከዓ ተደልያ ፀብሒ ክትሰርሓሉ ተደልያ ድላያ ክትገብር እንተዝኸውን ነይሩ ኤግዛምፕል ነቢ ዓለይሂ ሰላቱ ወሰላም ኣለውና እንታይ ይብሉ ሲ ፋጢማ ቢድዓቱን ሚኒ ስትና ፋጢማ ሲ ጓሎም ሲ ናተይ ኣካልያ ይብሉ ነቢ ዓለይሂ ሰላቱ ወሰላም ካብ ናተይ ኣካልያ ጓሎም እያ ዝፈትውዋ ስትና ፋጢማ ረዲየላሁ ዐንሃ እንታይ ኢላ መፅያ ናይ ገዛ ስራሕ ሲ ከቢዱኒ ተዒበ በል ኣተር ገይሩላ ኣብ ኢዳሲ ናይ ምንታይ ኣብ ዓዲ እንተ ደኣ ንዝክር ከይናሲ ቅድም ዝበሉ ኣዴታት ረቢ እትየን ዘለዋ ረቢ ኣምሪ ይሃበን ምስ ዓመል ሳልሕ ኣርኪብና ንሕና ሰብ ያኒ ኣብ ገዛ እንታይ ክገብር ክጥሕን መጥሓን ስለዚ ስድና ፋጥማ ብመጥሓንሲ በዚሕወን እንታይ ኣተር ናይ ኢድ ናይ ተዓብሪአን መፅአን ነፍቲኦም ዝፈትዎ ኣለኒ ዝብላ ነቢ ዓለይሂ ሰላቱ ወሰላም ያ ረሱላ ላህ እንታ ኣቦይ መዓረይ ኣነ ደኺመ ብገዛ ትዒበ ሰራሕተኛ ደልየ ያ ሰላም ሕጂ ረእይዎ ነቢ ዓለይሂ ሰላቱ ወሰላም ኣይግባኣን ነይሩ እንተዝኸውን ነቢ ዓለይሂ ሰላቱ ወሰላም ኣብ ሓቂ ጠጠው ዘብሎም ነገር የለን ብጀካ ናይ ረቢ ስብሓንሁ ወተዓላ ሕጊ እንተዘይኮይኑ ያኒ ጓልያ ወይ ከምዚኣ ዝበሃል የለን ነቢ ዓለይሂ ሰላቱ ወሰላም እንታይ ኣሚሎም ዝሰረቐ ሰብሲ ኢዱ ቆርጾ እዚ ሕጊ ወለው ጓለይ እንተሰሪቓ ኢዳ ክትቆረፅ እያ ስለዚ ከምዚ መፅያን ከላ ነቢ ዓለይሂ ሰላቱ ወሰላም ማንም ኣቦ ንጓሉ ዝሕለቕ ያኒ ካበቦ ንላዕሊ የብላን ጓል ዝሕለቁ ነይሮም ተዝኾኑ ኣይግባኣን ነይሩ እንተዝኸውን ክትኸድሞው ንሰይድና ዓሊ ነቢ ዓለይሂ ሰላቱ ወሰላም እንታይ ክትገብር ዘለኻ እዚኣ ጓለይ ክዋ ትዒብካያ ሰራሕተኛ ግበረላ ክትሰርሓልካ እኮ የብላን ንበሉ ነይሮም ነቢ ዓለይሂ ሰላቱ ወሰላም ግን ኣይበሉን እዚ እንታይ የረድኣና እዚ ደቂ ኣንስትዮ ብፅቡቕ ስጋብ ዝኽእልኦ ያኒ ጣቃ ካብ ዓቕምኻ ንላዕሊ ይኮነን ስጋብ ትትኽእልዮ ግን ንሰብኣይኪ ዘይኸደምኪ ንምን ክትኸድሚ ስለዚ እዚ ከዓ ዓብዪ ኤግዛምፕል እዩ ሰይድና ዓሊ ስትና ፋጥማ ረዲየላሁ ዐንሃ ድሓር እንታይ ኢሎማ ተደኣ ደሊኺ ሰራሕተኛ ክገብረልኪ ካብኡ ዝበለፅ ግን ክነግረኪ ኩሉ ግዜ ነቢ ዓለይሂ ሰላቱ ወሰላም እቲ ኩሉ ህይወቶም ምስ ኣኼራ ተተሓሓዘ እዩ ምስ ዒባዳ ተተሓሓዘ እዩ ጓል ነቢ ዓለይሂ ሰላቱ ወሰላም ከናይ መን ክትወስድ ናይ ኣቦኣ ትወስድ እምበር ያ ረሱላላህ ዱለኒ ካብኡ ንላዕሊ ንገረኒ ኢዛ ኣወይቲ ኢላ ፊራሽኪ እንታይ ኢሎማ እንተ ደኣ ክድቅሲ ደሊኺ እዚ ኩሉ ትዒብክሲ እዚ ኩሉ ትሰርሕዮ ትውዕሊ ዘለኺ ተሓፅብዮ ትጥሕኒ ኩሉ ክትዕብ ትውዕሊ ዘለኺ ክድቅስን ከለኺሲ ትሰቢሑን አላህ 33 ጊዜ ሱብሓነላህ በሊ 33 ጊዜ አልሐምዱሊላህ በሊ 34 ጊዜ አላሁ አክበር በሊ ወዛሊከ 100 እዚ እንድሕር ጌርኪ ደቂስኪ እዚ ኩሉ ድኻም ክጠፍኣልኪ እዩ الشاهد ነቢ ዓለይሂ ሰላቱ ወሰላም ኺድማ እንዳገበረትሎም ከላ ስትና ፋጥማ ገዛ ናይ ሰይድና ዓሊ ኣይተቃወምዋን ወይ ከዓ እዚ ትገብርዮ ዘለኺ ጠጦ ክብል ኣለዎ
ሰራሕተኛ ክቆፅር ኣለዎ ስኺ ሰራሕተኛ ኣይኮንክን ኣይበልዋን ስለዚ እንታይ የረድኣና ኣብ ካልእ ኣያ ኣላህ ስብሓን ወተዓላ እንታይ ይብለና ወዓሺሩሁና ቢልማዕሩፍ ኣብ ገዛ እንታይ ክኸውን ኣለዎ ከምቲ ዓዳ ዘለና ሜይቢ ጓል ንጉስ እንተ ደኣ ኮይና ሜይቢ ሰራሕተኛ ጌርካ ከተንብራ ኣማ ዓደተ ናስ ኖርማል ከማይን ከማኻን ኣብ ሕብረተሰብና ኣብ ዝበዝሐ እንሻ አላህ ክትሰርሕሉ ንሰብኣይኪ ክትስንክትሉ ፀብሒ ክትሰርሕሉ እዚ እንታይ እዩ ካብቲ ሓደ ኣላህ ስብሓን ወተዓላ ኣጅሪ ዝኸትበልኪ ከምቲ ሕብረተሰብናን ጎረባብትናን ዝዓበናሉን ከምዚ ዓይነት እዚ ባህሊ ስለ ዘለና ብኡኡ ንስኻም ልክዕ ከምቲ ካልእ ያዕኒ ኣይትዝጀራ ካብ ዓቕማ ንላዕሊ ተኣዝዛ ሕማቕ ዘረባ ይትዛረባ እምበር ንሳ ኣብ ገዝኣ ክፈለኒ ወይ ከዓ ሰራሕተኛ ወይ ከዓ እንተ ደኣ ክእለት ኣለዎ እንተ ደኣ የዋፅኦም ከይኑ ከምቲ ብዓድና ዝነበረ ኤጌን ማዕሩፍ እዩ እዚ ኣብ ዑርፊ ሰራሕተኛ ሃፋትም ነይሮም ሰራሕተኛ ገይሮም እቲ ገዛ ራን ይገብርዎ ነይሮም ሽግር የለን እንሻ አላህ እንተ ደኣ ክእለት ኣለካ ክእለት ዘይብልካ ግን ሰራሕተኛ ምፃለ ኢላ ክተዋጥረካ የብላን ስኻ እቲ ዝኽእለትካ ክትገብር ንስኺ ከዓ ትኽእለትኪ ኣብ ገዛ ንሰብኣይኪ እንታይ ክትገብርዮ ቴኬር ክትገብርዮ ክትሰርሕሉ እቲ ዝግባእ ጓል ንሰይቲ ዝሰርሖ ከምቲ ትፈልጥኦ ከምቲ ዘለኹንኦ እንሻ አላህ ክትቕፅልኦ እዚ እቲ ካብቲ ሓደ ፅቡቕ ዝኾነ ጠባይ ዘለና ክቕፀል ዘለዎ እንደገና ብንያ ኣጅሪ እንተ ደኣ ጌርክዮ ከዓ ማሻ አላህ አላህ ስብሓን ወተዓላ ሙሉእ ኣጅሪ ይኸትበልኪ ኣማ ገንዘብ ግበረለይ ስኻ ኮንትራት ኤጌን ናይ ቢዝነስ ኣይኮንካን ጌርካ ዘለኻ ምስኣ ኤክሰፕት ክትምርዓውን ከለኻ ኦኬ ኣነ እንጀራ ኣይስንከተልካነ አልቀሪብ ገለገለ ዑለማ እንታይ ይዘክሩሲ ጓል ኣንስተይቲ ሲ ንጎወዲ ተባዕታይ ናቱ ስምዒት ንምርዋእ እያ መፂኣ ተመሪዓቶ እምበር ንክትሰርሕ ኣይኮነን በት እዚ ቀውል እዚ እንታይ እዩ እዚ ቀውል እዚ ቅቡል ኣይኮነን ወዲ ተባዕታይ ጥራሕ ኣይኮነን ስምዒቱ ደርዊ ንሳኸ ሳም ምን ይኮነትን ንሳም ስምዒት ኣለዋ ምስኡ ናታም ስምዒትም ተርዊ እያ ምስቲ ሰብኣይ ስለዚ እዚ ሙሽተረክ እዩ እምበር ናቱ ጥራሕ ኣይኮነን እዚ ቀውል እዚ እንታይ እዩ ضዒፍ እዩ ስለዚ እሳ እወ ተመርዒኸያ ኣለኻ ስምዒትካ ከተርዊ ካብቲ ሓደ ዕላማ ናይ መርዓ እዩ ኣዘ ሴም ታይም እዚ ንዓኻ ንወዲ ተባዕታይ ጥራሕ ዝምልከት ኣይኮነን ንሳ እውን ብኣንፃሩ እንታያ ንሳ እውን ብኣንፃሩ ንሳም እንታያ ንዓኻ ኢንጆይ ትገብረካ ማለት ንሳም ስምዒታት ተርዊ እያ ኣብ ወዲ ተባዕታይ ዘለዋ ስለዚ እዚ ኣብቲ ሓያት ዘውጅያ ሙሽተረክ ተባሂሉ ዝፅዋዕ ወይ ከዓ ኣብ መንጎ ክልቲኦም ዘሎ ናይ ሂወት ጉዳይ እዩ ስለዚ እንታይ እዩ እቲኦም ደቂ ተባዕትዮ ሓላፍነት ኣለዎም ኣብ ደገ ትዒቦም ሰሪሖም ዕንጨይቲ ፈሊፆም ፋብሪካ ሰሪሖም ዶክተር ከይኑ ሰሪሑ ወፂኡ ደገ ትዒቡ ንሰበይቱን ንደቁን ምግቦም መስትኦም ሕክምንኦም ከዛሊክ እቲ ዝነብሩሉ ገዛ እንታይ ክገብሮም ፕሮቫይድ ክገብሮም ተጓል ኣንስተይቲ ከዓኒ ከምቲ ዑርፍ ከምቲ ኣብ ባህሊ ዘሎ እቲ ዝግባኣ ክትስንክተሉ ፀብሒ ክትሰርሐሉ ክዳውንቲ ክትሓፅበሉ ሰራሕተኛ እንተ ደኣ ደፍቅደልና ኮይኑ ዓዲ ኣብ ዓዲ ዘለና ወይ ኣብ ኢትዮጵያ ወይ ኣብ ካልእ ሰራሕተኛ ሃየር ጌርካ ትገዛኻ ከተመሓዳድር እንድሕር ትኽእል ኮንካ ሽግር የለን እንሻ አላህ ኣማ ኣብ ኤሮፓ ዘለኻ ኣብ ኣሜሪካ ኣብ ካናዳ ዘለኻ ናይ ግድን ይኾነኪ ንስኺ እንታይ ክትገብሪ ነቲ ገዛ እንታይ ቴኬር ክትገብርዮ ስለዚ እንሻ አላህ እዚ ዝረኣናዮ ገንዘብ ክወስድ ኣለኒ ሰራሕተኛ ኣይኮነትን ኣብ ገዛ ላ ካባኺ ዝበለፀት ስትና ፋጥማ ኣብ ቤት ሰይድና ዓሊ ስጋበል እቲ ናይ መጥሓን ኢደን ስጋብ ምስብራት ስጋብ ዝወፀን ዝሰርሓ ብልፅቲ ናይ ብሉፃት ኣዴታት ስለ ዝኾና ቅድመ ዝነበራ ስኽውን ካብአን እንታይ ኢኺ ኣይትበልፅን ኢኹ እሞ ንሰብኣይኪ እንሻ አላህ ብንያ አላህ ስብሓን ወተዓላ
أجري ختبلكي نتيوم دقخن سبعيكين بتتخيليو كاب عقمان العاليكي أزازك أنت سبعي زي هيوت زي كمرح إن شاء الله. الله سبحانه وتعالى يوفقنا ندابلكو أبزي ود. والسلام عليكم ورحمة الله وبركاته.